بسم الله، الحمد لله، والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. وبعد، السلام عليكم ورحمة الله وبركاته. ዝኸበርኩም ዝኸበርክን ኣብ ኩሉ ኩርናዕ ዓለም ትርከቡ ኣሕዋት፣ سلام الله عليكم ورحمة الله وبركاته. إن شاء الله، ኣብ ሙንተሰፍ ናይ ሸዕባን ንርከብ። إن شاء الله ኸይር ዘለዎ شهر المبارك ይምጻና። ናይ ሎሚ ዓመት ረመዳን ሽወያ ካብቲ ዝዓበናሉን ዝነበርናሉን ፍልይ ክብል እዩ ዝመስል፣ እንተ ደኣ ከምዚ ዘለናዮ ዝቕጽል ኩነታት ኮይኑ። ግን إن شاء الله እንታይ እዩ ሓደ እስላማይ ከምዚ መፍትሒ ኣለዎ። ኩሉ ግዜ ኣላህ سبحانه وتعالى፣ እቲ በላእ ክመጽእ እንከሎ ወይ እቲ ሕማም ክመጽእ እንከሎ ወይ እቲ ሽግር ክመጽእ እንከሎ፣ ኩሉ ግዜ ናቱ መፍትሒ ኣለዎ። ስለዚ እዚ ረመዳን እዚ ዝመጽእ ዘሎ ከኣኒ ዓቢ ጋሻና ከመይ ጌርና ንቕበሎ? ኣብ ገዛውትና ከምዚ ተወሺብካ ድዩ ዝበሃል? ተወሺብና ዘለና፣ ተዓጺና ዘለና። أسأل الله سبحانه وتعالى እቲ መሳጊድና ክኽፈተልና፣ ከምቲ ዝሓለፍናዮ ዓመታት ዝዓበናሉን ዝነበርናሉን ረመዳን ክኾነልና ትምኒትና እዩ። ወላኪን እንተደይኮነ ኸ፣ እንተደይኮነ፣ إيش الحل? እንታይ እዩ ክጽበይ ናባና? እንታይ እዩ፣ ከመይ ጌርና ንቕበሎ እዚ ረመዳን እዚ? ከመይ ጌርና ንቕበሎ? ብስነ ኣእምራዊ ይኹን በቲ ሕማቕ ከይተሰማዓና፣ ካልእ ካልእን ዝምልከት إن شاء الله ሕጽር ዝበለ መልእኽቲ ነብሰይ ኣዘኪረ إن شاء الله ንኣሕዋተይ ክዘክር መጺአ ኣለኹ። أولا، نعم، የሕዝን እዩ ወይ ከኣ ሕማቕ ይስምዓካ እዚ ረመዳን ኣብ ገዛኻ በይንኻ ኾንካ ከተሕልፎ። ረመዳን ሲ ሙሽ ዶ እቲ ረቢ ዝሃቦ መስጊድ፣ ተዓሉቕ ቢልመሳጅድ ዝኾነ ቀልቡ ናይቲ ሙእሚን፣ ናይቲ እስላማይ፣ ከምቲ ሓደ ዓሳ ካብ ማይ ዝወጽእ ህይወት ከም ዘይብሉ፣ ሓደ ሙእሚን ከኣ እቲ ናቱ ገዛ ወይ ከኣ እጥሚናን ዝገብረሉ፣ እቲ ረቢ ዝዝከረሉ መሳጅድ ምዃኑ ንስሕቶ ነገር ኣይኮነን። ስለዚ መሳጊድ ናይ ምዕጻው ከቢድ እዩ፣ ኣብ ቀልብኻ፣ ያኒ፣ ተእሲር ይገብረልካ እዩ። ግን ከ ካብኡ ዝዓቢ ነገር ሽግር ስለ ዝኾነ፣ ሰበብ ንኸይንኸውን ብዝብል፣ ብዝመጸ፣ ኣብ ሕግን ብመንግስቲ ደረጃን ንኸይትእከቡ ንዝብል ጉዳይ ፈቲና ከይኮንና፣ ከይፈተና ኣብ ገዛ ኮፍ ኢልና ኣለና። ንምንታይ? እቲ ጉዳይ ናይ ምንባርን ዘይምንባርን ወይ ከዓ ብህይወትን ኣብ ሞትን ዘብጽሕ ጉዳይ ስለ ዝኾነ፣ ዲንና ከዓ ነዚ ኣመልኪቱ ዝዓበየ ነቢ عليه الصلاة والسلام ከምዚ ዓብዱራሕማን ኢብኒ ዖፍ፣ ሰይድና ዑመር رضي الله عنه ናብ ሻም ክኸዱ እንከለዉ፣ ሕማቕ ሕማም ኣሎ፣ ተላባዒ ሕማም ኣሎ ምስ ሰምዑ ኣብ መንገዲ ሰይድና ዑመር ጠጠው ቢሎሞ ነቲ ምስኦም ዝነበረ ወተሃደር ወይ ከዓ መጅሙዓ፣ ኣለኩም ድዩ ሓደ ነገር ትፈልጥዎ ብዛዕባ እዚ ጉዳይ እዚ ምስ በልዎም፣ ሙሃጅሪን ዓበይቲ ኣኪቦም፣ ወላ ወላ ሓንቲ ንፈልጦ የብልናን ምስ በሉ፣ ዓብዱራሕማን ኢብኒ ዖፍ ካብኣቶም ውጽእ ኢሉ ነይሩ ንሓጃ ናቱ ክቐዲ። ደሓር ምስ ተመልሰ ኢልዎም፣ እንታይ ትገብሩ? እዚ ጉዳይ እዚ ከምዝን ከምዝን ንሰምዕ ኣለና። ኣብዚ ዓዲ እዚ ሕማቕ ሕማም፣ ተላባዒ ሕማም ኣትዩ እሞ ከመይ ክንገብር፣ ክንከይድ ዶ ወይስ ክንተርፍ ንዝብል። ሶ ኣብ ክልተ ተመቒሎም ነይሮም ሰሓባ። ንምንታይ ነብስና ከመይ ጌርና ባዕልና ኣብ ሽግር ነእትዋ። ካልኦት ከኣ ላ ረቢ እንተ ደኣ ቀዳ ናባና ኣውሪድዎ ምሕማምና ደይተርፈና እዩ ክንኣቱ ኣለና ብዝብል ኣብ ክልተ ተመቒሎም ነይሮም። ዓብዱራሕማን ኢብን ዐውፍ ረዲየላሁ ዐንሁ ምስ ተመለሱ እንታይ ኢሎሞም? ኣነ ሰሚዐ ካብ ረሱሉላህ ሰለላሁ ዐለይሂ ወሰለም ሓዲስ ሰሚዐ ይብሉ። ነቢ ዓለይሂ ሰላቱ ወሰላም እንተ ደኣ ሓደ ዓዲ ተላባዒ ሕማም እንተ ደኣ ኣሎ ሰሚዕኩም ኣይትእተውዎ። እቲ ኣብ ውሽጢ ዘሎ ኣብቲ ሕማም ዘለዎ ዓዲ ዘሎ ከኣኒ ካብኡ ኣይውጻእ ዝብል ኢሎም ምስ ነገርዎም፣ ሰይድና ዑመር ናብ መዲና ተመሊሶም። ድሕሪኡ እንታይ ኢሎሞም? እንታይ ደኣ ካብ ቀደር ናይ ረቢ ስብሓነ ወተዓላ ትምለስ ኣለኻ ወይ ከምዚ ፈሪሕካ ምስ በልዎም፣ ሰይድና ዑመር እንታይ ኢሎሞም? ካብ ቀደር ናይ ረቢ ናብ ቀደር ናይ ረቢ ንምለስ ኣለና ወይ ንኸይድ ኣለና። ስለዚ እቲ ኩሉ ግዜ መፍትሕ ናይ ዲን ልእስላም፣ ኩሉ ግዜ ፕሮቴክሽን፣ ኩሉ ግዜ ነቲ ህይወት ክብረት ዓቢ ቦታ ዝህቦ ዲን ልእስላም፣ ነቲ ጥዕና ናይ ሓደ ሙእሚን፣ ጥዕና ናይ ሓደ ዘገድሶ ጉዳይ ስለ ዝኾነ፣ እቲ መሳጊድ ምዕጻው ከኣ በዚ ኣመልኪቶም ወኸኣ በዚ ይኣምር ዲን ናትና፣ እንተ ደኣ ዘሕምም ወይ ከኣ እንታይ ሽሙ ኮይኑ ናብኡ ክትቐርብ ከም ዘይብልካ ነዚ ዲንና ዝምህረና እዩ ማለት እዩ። ስለዚ እዚ ረመዳን እዚ ዝመጻና ዘሎ ደኣ እሞ እንታይ እዩ? ያኒ ገለ ገለ ሰብ ሙምኪን ሕማቕ ስምዖ ይኸውን። ንዓም ከም ዝበልክዎ ይስምዓካ እዩ። ግን ሓዲስ ኣቡ ሙሳ ኣልኣሽዓሪ ረዲየላሁ ዐንሁ ፊ ሰሒሕ ኣልቡኻሪ ነቢ ዓለይሂ ሰላቱ ወሰላም እንታይ ይብሉ? إذا مرض عبد أو سافر كتب له مثل ما كان يعمل صحيحا مقيما። ነቢ ዓለይሂ ሰላቱ ወሰላም ቡሻራ፣ እዚ ያኒ ኮንግራጁሌሽን ነቲ እስላማይ ነቲ ሙእሚን ይብሉና ነቢ ዓለይሂ ሰላቱ ወሰላም። ሓደ ናይ ባርያ ናይ ረቢ ሓደ እስላማይ እንተ ደኣ ሓሚሙ ወይ ከኣ መገሻ ኣጋጢምዎ፣ እዚ ሰብ እዚ ልክዕ ሙሉእ ኣጅሪ ይኽተበሉ፣ ከምቲ ጥዕና እንከለዎ መስጊድ ዝጓየ ዝነበረ፣ ከምቲ ጥዕና እንከለዎ ዝጸውም ዝነበረ፣ ከምቲ ጥዕና እንከለዎ ኩሉ ሳሊሕ ኣልኣዕማል ዝገብሮ ዝነበረ፣ ብሕማም ምኽንያት እንተ ደኣ ጠጠው ኢሉ ወይ ከኣ መገሻ ኣራኺብዎ፣ መገሻ ምስ ትኸውን ሙምኪን ጀማዓ ክትረክብ ኣይትኽእልን፣ ሙምኪን እቲ ኣርባዕተ ዝነበረ ናብ ክልተ ሰላት ይቕየረልካ፣ ወኸማን ስያም ክብለካ ይኽእል። ግን ኣብ እንዳ ረቢ ስብሓነ ወተዓላ እቲ ካልኩሌሽን ከምቲ ንሕና ንሓስቦ ኣይኮነን። ኣብ እንዳ ረቢ ስብሓነ ወተዓላ ልክዕ ከምቲ ሓደ ሰብ ምስ ጥዕንኡ ከሎ ዝገብሮ ዝነበረ፣ ከምቲ ኣብ ዓዱ እንከሎ ዝገብሮ ዝነበረ ኣዕማል ሳሊሓት ከምኡ እዩ ሙሉእ ዝኽተበሉ ይብሉና ነቢ ዓለይሂ ሰላቱ ወሰላም። ስለዚ ሓደ ሰብ እዚ ኩነታት ኣጋጢምና ዘሎ ከዓኒ ኢንሻ ኣላህ ከምቲ ሓደ ሰብ ኣብ ረመዳን ዝጓየ ዝነበረ፣ ኣብ ገይር ረመዳን ዝጓየ ዝነበረ፣ ኣብ መስጊድ ይኹን ካልእ ካልእ ኣዕማል ዝገብሮ ዝነበረ፣ ኣብሽር ኢንሻ ኣላህ ደፍርሕ ነገር የብልናን፣ ድሕስብ ነገር የብልናን። ናይ ግድን ኮይኑ ወይ ከኣ ተገዲድካ ኣብ ኮፍ ኢልካ ስለ ዘለኻ ኣብ ገዛ፣ ኢንሻ ኣላህ በዚ ሓዲስ እዚ ቡሻራ፣ أسأل الله سبحانه وتعالى أن يكتب الأجر مثل ما كان نعمل፣ ኣብ ግዜ ጥዕናናን ኣብ ሰላምናን እንገብሮ ዝነበርና ረመዳን ይኹን ገይሩ ረመዳን፣ በዚ ጉዳይ እዚ ኢንሻ ኣላህ ረቢ ስብሓነሁ ወተዓላ ሙሉእ ክኸትበልና። ስለዚ ያኒ ዋላ ሓንቲ እንታይ ሽሙ ነገር ዘብል ነገር የለን ማለት እዩ። እንታይ ደኣ እዩ እወ እቲ የባራትዓና ነይሩ፣ ስፔሻሊ ተራዊሕ፣ እንዳ ኢማም ኬድካ ክትሰግድ፣ መሳጊድ ኬድካ ክትሰግድ፣ ሱብሓነላህ። ወላኪን ኣልኣስል ኣብቲ ረመዳን እንተ ደኣ መጺና፣ እቲ ረመዳን፣ እቲ ፈርዲ ከምዚ ዝረኣናዮ ሓዲስ ቡሻራ ኣለና። ስለዚ ካቨር ኮይንና ኣለና ኢንሻ ኣላህ። ስለዚ ኣብቲ ዘለኻዮ ገዛ፣ ኣብቲ ዘለኻዮ ቦታ፣ ንደቅኻ ኣኪብካ፣ ደቂ ሓዳር፣ ፋሚሊ እንተ ደኣ ኣለካ፣ ኢንሻ ኣላህ ምስ ደቅኻ ኮንካ ስገድ። ምስ ደቅኻን ምስ ሰበይትኻን ኣኪብካ ስገድ። ኣማ ገይረ ዛሊክ፣ እቲ ናይ ሱነን ግን፣ እቲ ናይ ሱነን ኣልኣስል ኣብ ገዛ ንኽስገድ እያ ጀማዓ። እዚ ካብቲ ሓደ ርኢኻ እቲ ንኹሉ ነገር ጥቕሚ ኣለዎ። ንኹሉ ነገር ጥቕሚ ኣለዎ። ሱብሓነላህ፣ ሱና ዘይንገብሮ ዝነበርና ኣብ ህይወትና ሙምኪን በዚ ዓይነት ሽግራት እንሻ ኣላህ እዚ ረመዳን እዚ ፍልይ ዝበለ ረመዳን ከነሕልፎም ወሙምኪን ዝበለጸ ረመዳን ክኾነልና ይኽእል ይኸውን። ኣላሁ ኣዕለም። ንምንታይ እቲ ተራዊሕ ኣስል እንታይ እዩ? ኣብ ገዛ ክስገድ እዩ። ኣብ ገዛ ክስገድ እዩ። ግን እንታይ እዩ? ሰይድና ዑመር ረዲየላሁ ዓንሁ ከምዚ ነቢ ዓለይሂ ሰላቱ ወሰላም ፊ ሰሒሕ ዝመጸ፣ ነቢ ሰለላሁ ዐለይሂ ወሰለም ሰጊዶሞ ክልተ ሰለስተ ለይቲ፣ ደሓር ድሕሪኦም ክሰግዱ ምስ ረኣዩ ሰሓባ እንታይ ኢሎም? ለዓለኩም ተጅተሚዑነ ሚን ኸልፊ፣ ክትሰግዱ ኣሎ መሰለኒ፣ ንዓይ ትኽተሉኒ ኣለኹም ተራዊሕ ክሰግድ እንከለኹ። ቃሉ ነዓም ያ ረሱለላህ። ቃለ ነቢ ዓለይሂ ሰላቱ ወሰላም ተረከሃ ኸሽየተን ኣን ቱፍረድ ዓለይና። ነቢ ዓለይሂ ሰላቱ ወሰላም ገዲፎሞ ኣብቲ ኣብ መስጊድ ኮይኖም ምስጋድ ወይ ከዓ ክሰግድዎ እንከለዉ ምስኦም ተኸቲሎሞም ዝሰግድዎ ዝነበሩ ገዲፎሞ እቲ ተራዊሕ ምስ ጀማዓ ኮንካ ምስጋድ። ንምንታይ? ፈሪሖም ነቢ ዓለይሂ ሰላቱ ወሰላም እንተ ደኣ ቀጺሎሞ ከም ፈርዲ ኮይኑ ከይተርፍ። ወላኪን ከመይ ደኣ እዩ እዚ ኣብ ፈርዲ መጺና ዝብል ሕቶ፣ ፈርዲ ኣይኮነን ኣብ ጀማዓ ማለት እየ። ኣብ ጀማዓ ከመይ ገይሩ መጺና ዝብል፣ ሰይድና ዑመር ኣብ ግዜኦም ኣብ መስጊድ ኣትዮም ዝተፈላለዩ መጅሙዓ፣ ዝተፈላለዩ ሰባት ነንበይኖም ክሰግዱ ምስ ረኣይዎም፣ ሰይድና ዑመር ንኩሎም ኣኪቦም ብሓደ ኢማም ገይሮም ከምስግድዎም ምስ ጀመሩ፣ ምስ ረኣይዎም፣ ሃዚህ ኒዕመቱል ቢድዓ ኢሎም ሉቐውየን ነቢ ዓለይሂ ሰላቱ ወሰላም ዝገበርዎ ነገር ስለ ዝኾነ፣ ሰይድና ዑመር ከ እንታይ ኢሎም? ዋእ፣ ክንደይ ደስ ዝብል፣ ክንደይ ክጽብቕ፣ ኣብ ሓደ ኢማም ኮይኖም ኩሎም ብሓደ ተራዊሕ ክሰግዱ። ስለዚ እቲ ኣስል እንታይ እዩ ነይሩ? እቲ ኣስል ኩሉ ሰለዋት ኣናፊላ ኣብ ምንታይ ክስገድ ከም ዘለዎ እዩ ድሕብሩና ነቢ ዓለይሂ ሰላቱ ወሰላም። ኣፍደሉ ሰላት ልመርኢ ፊ በይቲሂ ኢላ ልመክቱባ። ሓዲስ ሰሒሕ ነቢ ሰለላሁ ዐለይሂ ወሰለም እንታይ ይብሉ? ዝበለጸ ሰላት እኮ፣ ዝበለጸ ሰላት ክትሰግዶ እንከለኻ ኣብ ገዛኻ እዩ። ኣብ ገዛኻ እዩ ያ ጀማዓ። ሱብሓነላህ። ኤክሰፕት ፈርድ። ፈርድ ኩሉ ግዜ ኣብ መስጊድ እቲ ኣዛን ተገይሩሉ ብኣዛን ኬድካ ምስ ሰላት ትሰግደሉ። ኣማ ገይር ዛሊክ እቲ ነዋፍል፣ ረዋትብ፣ እቲ ዱሓ ይኹን እቲ ካልእ ቅያሙ ለይል ይኹን ኣብ ምንታይ ክስገድ እዩ ዘለዎ? ኣብ ገዛውትና ክስገድ እዩ ዘለዎ። ኣብ ገዛውትና ክስገድ እዩ ዘለዎ። ፊ ሓዲስ ኣብ ኣኽር ነቢ ሰለላሁ ዐለይሂ ወሰለም እንታይ ይብሉ? ላ ተጅዓሉ ብዩተኩም ቁቡራ ፈሰሉ። ነቢ ዓለይሂ ሰላቱ ወሰላም እንታይ ይብሉና? ኣብ ካልእ ሓዲስ ሰሒሕ ገዛውትኹም ከም ቀብሪ ኣይትግበርዎ። ቀብሪ እንታይ እዩ? ማህጁር እዩ። ኣብኡ ከድካ ክትሰግድ ኣይፍቀድን እዩ። ገዛኻ ዘይትሰግደሉ እንተኾንካ ከዓኒ ልክዕ ከም ቀብሪ ይመሳሰል ኣሎ ማለት እዩ። ስለዚ እቲ ነዋፍል ኣብ ገዛ ክስገድ፣ ኣልኣስል ኣብ ገዛ ክስገድ እዩ። ስለዚ እዚ ማሻኣላህ እንታይ ኮይኑልና ኣሎ ኣብዚ ረመዳን እዚ? ኣብዚ ረመዳን እዚ ኣብ ገዛ ንእከበሉ፣ ብሓደ ንኾነሉ፣ ተራዊሕ ንሰግደሉ ኮይኑና ኣሎ ማለት እዩ። ስለዚ ማሻኣላህ ኣልኣስል ኣብ ገዛ እዩ ነይሩ፣ እንደገና ተመሊሱ ማለት እዩ። ተመሊሱ ናብቲ ገዛውቲ። ኣብ ጀማዓ ኩሉ ግዜ ካሰተን፣ እቲ ካሰተን ከሰላት ልክሱፍ ወልኩሱፍ፣ እንደገና ከም ሰላት ተራዊሕ፣ እዚ ኩሉ ግዜ እቲ ካልእ ነቢ ዓለይሂ ሰላቱ ወሰላም ወፂኦም ዝሰገድዎ ወፂና ክንሰግደሉ ሃዳ መጥሉብ እዩ። ኣማ ገይረ ዛሊክ እቲ ካልእ ሱነን ግን እቲ ነዋፍል ግን ኣብ ገዛ ክስገድ እቲ ዝበለፀ እዩ። እቲ ዝበለፀ እዩ። ከምቲ ሓዲስ ዝረኣናዮ ማለት እዩ። ነቢ ሰለላሁ ዐለይሂ ወሰለም እንታይ ኢሎም? ኣፍደሉ ሰላት ልመር ፊ በይትሂ ኢለ ልመክቱባ። እቲ ወዲ ሰብ ወይ ከዓ እስላማይ እቲ ሰላት ናቱ ዝበለፀ ኣብ ገዝኡ እዩ። ኣብ ገዝኡ ኤክሰፕት እቲ ፈርድ። እቲ ፈርድ ዘይኮነ ሰላት ተራዊሕ ሕጂ ኩሉ ግዜ እቲ ረመዳን ከይና ትስምዓካ ወይ ከዓ ፊሊን ናይ ረመዳን ትገብረልና እንታይ እያ? ኩልኻ ከይድካ ምስ ኢማም፣ ማሻኣላህ ሎም መዓልቲ ኢማም ኣብ ከምዚ ኢና ንሰግድ፣ ካሰተን ኣብ ካልእ ኣብ ዓዲ ዓረብ ዘለዉ ማሻኣላህ ኣብ ካልእ ካልእ ዝተፈላለየ መሻይኽ ዝተፈላለየ ኮይኖም ብድሕሪኦም ክሰግዱ፣ it's, you know፣ ካልእ ዓይነት ስምዒት እዩ ዘለዎ። ካልእ ዓይነት እቲ ዘለዎ እቲ ስምዒታት እቲ ዝሓደሮ ወይ ከዓ እቲ ዝሰገደ ድሕሪኦም ነዚኦም ኢማማት እዩ ዝፈልጦ ማለት እዩ። ከማን ኣብዚ ኤውሮፓ ዘሎ፣ ኣብ ኣሜሪካ ዘሎ ማሻኣላህ እቲ ኢማማት ከይድካ ምስ ኢማም ድሕሪ ኮይንካ ክትሰግድ፣ እዚ እንታይ እዩ? እቲ ናትካ ነሻጣ ይውስኸካ፣ እቲ ናትካ ነሻጣ ይውስኸካ እዩ። ትልዘዝ በቲ እንታይ ሸኽ እብን ዑተይሚን ረሒመሁላህ እንታይ ይብል ነይሩ? እቲ ኢማም ሲ፣ እቲ ዘቕርእ ሲ ልክዕ ከም ምንታይ ይብሉ ነይሮም? ከምዚ ሓላቢ ፃባ ከምዚ ሓሊቡ ሰብ ያኒ እንካ ዝብለካ ልክዕ ከምኡ እዩ። ንሱ ያኒ ሳክሪፋይስ ይኸውን። ሓንሳብ ሙሉ መዓልቲ ፀይሙ ውዒሉ፣ ደኺሙ ውዒሉ፣ ወላኪን ቅያም ክገብር እንከሎ፣ ጁዙእ ክቆርእ እንከሎ፣ እሱ ክቀርእ ክትዕብ፣ ስትረስ ክኸውን ከሎ በቲ እንታይ ሽሙ፣ በቲ ንሰባት ክቀርብ ኢሉ፣ ንስኻ ግን ብድሕሪት ኮንካ ማሻኣላህ ካብ ገዛኻ በሊዕካ ሰቲኻ በቲ ናቱ ዝቆርኦ እስኻ እንታይ ትኸውን? ኢንጆይ ትገብር ማለት እዩ። ኢንጆይ ትገብር፣ ደስ ይብለካ። ዋ ናይ ረመዳን ያኒ እቲ ሓደ ካብቲ ፍሉይ ዝገብሮ ነገራት ኦኬዥን እንተሎ እዚ እዩ። እዚ ከብ ዘይተረኸበ ኸ፣ እዚ ኩነታት እዚ ኣጋጢምና ዘሎ ምስ ትርከብ ከ፣ ኢንሻኣላህ እቲ ኸይር ስቲል ኣብ ገዛና ክንገብሮ ንኽእል ኢና ያ ጀማዓ። ኣብ ገዛኻ ክትገብሮ ትኽእል ኢኻ። ኩሉ ግዜ ሓደ ሰብ እቲ ሓላፍነት ናብ ኢማም ጥራሕ ኣይንግበሮ። እቲ ሓላፍነት ከከም ንኽእሎት። እዚ ከዓኒ ናይ ግድን ኣይኮነን ብምሉእ ቁርኣን ክትሓፍዝና ኣብ ተራዊሕ ጠጠው ኢልካ ክትሰግድ። ላ፣ ኩልኻ ትሰምዕ ዘለኻ ሓወይ፣ خاصة يعني هذا خطاب للرجال لأنهم هم أئمة في البيت። ኣብ ገዛ ንሶም እዮም ኢማም ኮይኖም ዝሰግዱ፣ ነቲኦም ደቆምን ኣንስቶምን ብድሕሪኦም ገይሮም ከስግዱ ዝኽእሉ። ሓፈዝኩን ወይ ከምዚ ዝበሃል ነገር የለን። ኣብ ሴልፎን ኣለካ፣ ቁርኣን ኣለካ፣ ከፊትካ ወይ መስሓፍ ወይ ከዓ ክታብ ሒዝካ እንዳረኣኻ ክትቀርእ የጁዝ፣ ሽግር የብሉን። እንታይ ኣለዎ? هذا للضرورة። እንታይ እዮም ዑለማ أجازوا ذلك፣ ሽግር የብሉን ይብሉ ዑለማ። በል ስትና ዓኢሻ ረዲየላሁ ዓንሃ መውላ ነይርወን፣ ያኒ ከምዚ ዝኸድመን ምስአን ዝነብር ሓጋዚ ናተን፣ እንታይ ይገብር ነይሩ? የስግደን ነይሩ ካብ መፅሓፍ እንዳረኣየ። في حديث في صحيحين፣ ሓዲስ ሰሒሕ ዝኾነ እንታይ እዩ? ይህ መውላ ናተን ኢማም ኮይኑ መፅሓፍ ወይ ከዓ ክታብ እንዳረኣየ የስግደን ነይሩ። እቲ ዝፅላእ እንታይ እዩ? ኢማም እንዳቐርአ ከሎ ቀይር ደሩራ፣ እስኻ ደሩራ ዘየድልየካ ነገር ወይ ከዓ እቲኦም ክመልስዎ ኣፖይንትድ ዝኾኑ ሰባት ወይ ከዓ ተጋግዩ ንዑ ዝመልስዎ ሓደ ወይ ክልተ በቲ ናይ ኣኢማ መሳጅድ ተዳ ሕፍዝ፣ ያኒ ተሪር ዝኾነ ሕፍዝ ዘይብሉ ሰብ እንተሎ ንዕኦም መፅሓፍ ሂብካ ንዕኡ ሓግዝዎ ንምባል እውን أجازوا ذلك، هذا للضرورة። ስለዚ ኣብ ገዛውትና ኣነን ንስኻን ኢማም ኮንካ ንሰበይትኻን ንሰበይ ደቅኻን ከተስግድ ብቴሌፎንካ ሒዝካ ድዩ ወላ ክታብ ሒዝካ፣ هذا يجوز፣ ሽግር የብሉን ኢንሻኣላህ። እዚ ፕራክቲስ ንግበረሉ። እዚ እንታይ እዩ? ሓደ ካብቲ ዕድላት እዩ። ኣብ ህይወትና ዕድላት ዘየጋጠመና ነገር ኣብዚ ዓመት እዚ ኢንሻኣላህ ከምዚ ንሪኦ ዘለና እንተ ደኣ ቀፂሉ፣ እዚ ሓደ ካብቲ እንታይ እዩ? ካብቲ ሓደ ኣብ ህይወትና ኤክሰርሳይዝ ዘይገበርናሉ፣ ዘይተመኮርናሉ፣ ኢንሻኣላህ ረቢ ኣምፂዎ ዘሎ ፖዚቲቭ ንጠቀመሉ። ዘሕፍር ወይ ከዓ እቲ ዘይቀርአ ወይ ከዓ ሽግር ኣለኒ ዝብል፣ ኤጌን ነቢ ዓለይሂ ሰላቱ ወሰላም في الصحيحين እቲ ዝቀርእ ሰብ፣ ያኒ እቲ ፅቡቅ ገይሩ ዝቀርእ፣ እቲ ሓቂ ናይ ተጅዊድ ዝህቦ ሰብ مع السفرة الكرام البررة ኢሎም ነቢ ዓለይሂ ሰላቱ ወሰላም። እቲ ፅቡቅ ገይሩ ዝቀርእ እቲ ናቱ ደረጃ ምስቲኦም ዓበይቲ መላኢካ እዩ የውም ኣልቅያማ። ወካልኣይ ከኒ፣ እቲ ካልኣይ ደረጃ ከኒ شاق له፣ እቲ የተታዕታዕ፣ እቲ ካልኣይ ከዓ እንታይ እዩ? ይሽገር ክቀርእ እንከሎ፣ ካልኣይ ቋንቋኡ ክኸውን ይኽእል። ከምዚ ንዛረቦ ዘለና ትግርኛ ተዛረብቲ ኣብ ፅቡቅ ኣብ ቋንቋ ዓረብ ዘይብልና፣ ፅቡቅ ዘይተማሃርና ኣብ ሉቃ ኣልዓረብያ ኣው ኣብ ተጅዊድ ይኹን ኣብ ካልእ ካልእ ሽግር ዘለዎ፣ እንዳተሸገረ ዝቀርእ ሰብ ከኒ ክልተ ኣጅር ኣለዎ እዚ ሰብ እዚ። ክልተ ኣጅር። له أجران። ኣጅር ናይቲ ሓደ እንታይ እዩ? መሸቃ። እቲ ሽግር ዘብሎ ዘሎ፣ ዝሽገሮ ዘሎ፣ ከመይ ገይሩ መኻርጅ ልሕሩፍ ዘውፅኦ ዘሎ ሽግር ኣለዎ። ካልኣይ ከዓ ናይቲ ምቕራኡ። ስለዚ ወላ ደይንኽእል መሲልና ወይ ከዓ ሽግር ኣለና፣ ኢንሻኣላህ ጠጠው በል፣ ቢ ሬዲ። ቅድሚ እዚ ኩነታት ክንዕለም ይግብኣና ነይሩ፣ ቁርኣን ክንቀርእ ይግብኣና ነይሩ። ግን ብዝኾነ ምኽንያታት ኣየሳኻዕናዮን። ሕጂ እውን እዚ ፉርሳ እዚ እንታይ ከይሓልፈና፣ እዚ ፉርሳ እዚ ከይሓልፈና እንሻ ኣላህ ኣብዚ ዝመጽእ ዘሎ ረመዳን ኣብ ገዛውትና ዳሕራይ ካብቲ ጠቕሚ ክዝክሩ እንከለዉ ዑለማ ኣብቲ ገዛ ምስጋዱ ጥቕሙ ክዝክሩ ከለዉ እንታይ ይብሉ? እቲ ገዛ ነቢ ዓለይሂ ሰላቱ ወሰላም እቲ ሱነን ከም ዝረኣናዮ ኣብ ገዝኦም እዮም ዝሰግዱ ነይሮም። ሓደ ንምንታይ እዩ? በረካ ክረክብ እቲ ገዛ፣ ዚክሩላህ ክረክብ። ከም ቀብሪ ዝበልዎ ነቢ ሰለላሁ ዐለይሂ ወሰለም ቀብሪ ኣይተምስልዎ፣ ቀብሪ ኣይተምስልዎ። ቀብሪ እዩ ማህጁር፣ ኮፍ ክትብል ደስ ዘይብለካ፣ ነብስኻ ዘይገብረልካ፣ ካብኡ ሰብ ዝርሕቕ እምበር ገዛኻ ከም ቀብሪ ክትኸውን እዚ ያኒ ሙንከር እዩ። ስለዚ ገዛኻ ክትሰግደሉ እንከለኻ፣ ኣብ ገዛኻ ቁርኣን ወሊዕካ ክትሰምዕ እንከለኻ፣ ኣብ ገዛኻ ንደቅኻ ከተቕርእ እንከለኻ፣ ሃዛ መላኢካ ተሐፉ ልመላኢካ። ከማ ቃለ ነቢ ዓለይሂ ሰላቱ ወሰላም፣ ደቂ ሰባት ኮፍ ኢሎም ዚክሪ ክገብሩ እንከለዉ ተሐፉሁም ልመላኢካ። መላኢካ እንታይ ይገብርዎም? ይኸብዎም። ተተነዘለ ዓለይሂም ሰኪና ወተገሸሁም ፊሂ ራሕማ ወዘከረሁም ላሁ ፊ መን ዒንደህ፣ ከማ ቃለ ነቢ ሰለላሁ ዐለይሂ ወሰለም። ኣብ ገዛኻ ኮንካ ረቢ ክትዝክር እንከለኻ፣ ቁርኣን ክትዕለም እንከለኻ፣ ቁርኣን ክትመሃር እንከለኻ፣ ብሓደ ክትሰግድ እንከለኻ፣ እቲ ገዛ ናትካ እንታይ ይኸውን ኣሎ? መላኢካ ይወርድሉ፣ መላኢካ ይኸብዎ። ደሓር ከ ሰኪና፣ ኣብ ገዛኻ ሰኪና ዝበሃል ኣብዚ እዋን እዚ ጠፊኡ ዘሎ፣ ኣብ መንጎ ሰብኣይን ሰበይትን ምግርጫው፣ ኣብ መንጎ ኣቦን ደቅን ምግርጫው፣ ኣብ ሰላም ማለት እዩ፣ ሰላም ምስኣን፣ ሰላም ዘይብሉ ህይወት ኩሉ መሊኡ እንከሎ ግን ሰላም ዘይብሉ ገዛ፣ እዚ እንታይ እዩ? ሰኪና። ሰኪና ካብ ምንታይ እዩ ዝርከብ? ላ ካብ ገንዘብ ምብዛሕ ኣይኮነ፣ ወላ ናይ ትምህርቲ ናይ ኣዱንያ ፕሮፌሰር ወላ ዶክተር ኣይኮነ፣ ወላ ዝኾነ ዝኾነ ኣይኮነን፣ ኢላ ዚክሩላህ ስብሓነሁ ወተዓላ። ረብኻ ትዝክር እንተኾንካ፣ ደቅኻ ኣኪብካ ዚክር ትገብር እንተኾንካ፣ ምስ ደቅኻ እቲ ነዋፍል ኣብ ገዛኻ ትሰግዶ እንተ ደኣ ኾንካ፣ ትዕልሞም እንተ ደኣ ኾንካ፣ ወላ እንተ ደይትዕልሞም ኮንካ ከማን ዩቱብ ከፊትካ፣ ናይቶም ዑለማ ዝተዛረቡ፣ ነቲኦም ረባኒይን፣ ነቲኦም ሰለፉና ሳልሕ መንሃጅ ዘለዎም እንዳረኣኻ ብኡ ክትዘኻኸር እንተ ደኣ ኾንካ፣ እዚ ልክዕ እንታይ እዩ? ከምቲ ኣሽሪጣ፣ ከምቲ ቅድም ዝነበርናዮ ህይወት ናይ ሎሚ ኣብ ቴክኖሎጂ ከይመጽእ ከሎ ሰባት ብኣሽሪጣ ኮይኖም ተኣኪቦም ክሰምዑሉ ዝነበሩ ግዜ፣ ከምኡ ከኣ ኣብ ገዛውትኻ እንታይ ግበር፣ ዩቱብ ማሻኣላህ ኣለካ፣ እቲኦም ትኽክል ዝኾኑ ዑለማ ረባኒይን ዝኾኑ፣ እቲኦም ናይ ሰለፍና ሳልሕ መንሃጅ ኣንደርስታንዲንግ ዘለዎም ዑለማ ኮፍ ኢልካ እንሻኣላህ እንታይ ግበር ስምዓዮም። ከምዚ ክኸውን ከሎ እቲ ገዛውትና እንታይ ይኸውን ኣሎ? እቲ ገዛውትና ሰላም ይወርዶ። እቲ ጥሚእናን ዝበሃል፣ እቲ ሰኪና ዝበሃል ሽዑ ኣብ ገዛኻ እንታይ ይኸውን? ሰላም ይወርደካ። ደሓር ኣላህ ስብሓነሁ ወተዓላ ይዝክረካ ምስ እቶም ዝዓበዩ። ንስኻ ክትዝክር ከለኻ ምስ ደቅኻ ምስ ሰበይትኻን፣ ሃከዛ ቁርኣን ክትተዓለም ከለኻ፣ ሓዲስ ክትዛረብ ከለኻ፣ ወይ ከኣኒ ክትሰምዕ እንከለኻ፣ ኣላህ ስብሓነሁ ወተዓላ ኸኣ እንታይ ይገብር? ነቲኦም ዓበይቲ መላኢካ ይዘከረሁም ላህ ፊ መን ዒንደህ። ስለዚ እዚ ዓይነት እዚ ኦኬዥን ኣብዚ ዝመጽእ ዘሎ ረመዳን let's practice it። ኣብ ገዛውትና እንታይ ንግበር? ፕራክቲስ ንግበረሉ። እቲ ሰብኣይ ቀደም ጠዋሊ ኣፍጢሩ ወይ ከምዚ ገይሩ እንዳጉየ ናብ መስጊድ ይኸይድ ነይሩ። ኣላሁ ኣዕለም፣ እቲኣ ሰበይቲ ምስክነይቲ ሙሉእ መዓልቲ ክትጠብኽ ውዒላ፣ ሙሉእ መዓልቲ ሳምቡሳ ክትሰርሕ ውዒላ፣ ሙሉእ መዓልቲ ኣጌን ናብ ክሽነ ትኣትወሉ ግዜ ቢላ። ኣላህ ኣላህ፣ እቲኤን ኣንስቲ እንተኾንክን ኣነ ኦልወይስ ዝብላ እንታይ እያ፣ ከምዚ እንታይ እዩ፣ ከምዚ ኩሉ ግዜ ሕማም እዩ፣ ከምዚ ሕማም እዩ፣ ከምዚ ሳምቡሳ እዚኣ ሱብሓነላህ ክትሰርሓኣ ሩሐን ሞሊቐን ቅድሚ ረመዳን፣ እንደገና ብረመዳን ክትኣቱ ከላ ክንደይ ሽግር ተምጻለን፣ ንጥዕናም ጽቡቕ ዘይኮነ ሳይድ ኢፌክት ዘለዋ። ግን ሓደ ካብቲ ፓርት ናይ ሃዋሁ ናይ ረመዳን ስጋብ ዝኾነ እቲ ሓንጎል ስለ ዝተመልአ፣ እሱን ካልእን ዝበዝሕ ምግቢ ኣብኡታት ነቃልሎ፣ ኣብኡታት ነቃልል። እዚ ረመዳን እዚ እንታይ ንግበሮ? ናይ ዒባዳ፣ ናይ ኣዝካር፣ እቲ ናይ ሰላት፣ እቲ ጠጠው ኢልካ ብሓደ ምስጋድ። ስለዚ እቲ ተራዊሕ፣ ስለዚ እቲ ተገዲፉ ወላ ኣብ መስጊድ ወላ ጠጠው እንተበልና፣ ወላ እቲ ጀማዓ ጠጠው እንተበለ፣ ኣብ ገዛና ኮይንና እንታይ ክንገብር? ፕራክቲስ ክንገብር፣ ሞር ኣጅር ሪዋርድ ኣብ ረቢ ስብሓን ወተዓላ እውን ዝኽፈለሉ ወይ ከዓ ዝወሃበና በረካ ህይወትና ዝቕይረሉ ሚንስ እዩ። እንተተኻኢሉና እቲ ነቢ ዓለይሂ ሰላቱ ወሰላም እንታይ እዮም? እቲ ተራዊሕ هو قيام الليل። ቅያሙ ሌይልን ተራዊሕን እንታይ እዩ? እቲ ፍልልይ ናቱ ኣብ ግዜ እዩ እምበር ኩሉ ሓደ እዩ። ናይ ድሕሪ ልዒሻ ዝስገድ ሰላት ኩሉ እንታይ እዩ? ቅያሙ ሌይል ይበሃል፣ ተራዊሕ ይበሃል፣ ኩሉ ሓደ እዩ። ስለዚ እንተተኻኢሉና ሱና ክንጥብቕ እንተ ደኣ ኮይንና፣ እቲ ሱና ንክትከተል ሰባት፣ ያኒ፣ ተጥቢቕ ክትገብር እንተ ደኣ ደሊኻ፣ اجعلها إيش؟ آخر الليل። ልዕሻ ምስ ሰገድካ፣ go to sleep፣ ወይ ከዓ ኪድ ደቅስ ወይ ኮፍ በል፣ ድላይካ ግበር። ኣልዕሻ ምስ ሰገድካ ዳሕራይ ተስእ፣ ማሻ ኣላህ። ኣብ ግዜ ኣብ ካልእ ዓለም ዘለኹም፣ እቲ ናይ ኣብ መንጎ ፈጅርን ኣብ መንጎ ግዜ ዘለኩም ጽቡቕ፣ ባዕልኹም ትፈልጥዎ፣ 2 ሰዓት ሃብዋ ወይ ሰዓትን ፈረቓን ሃብዋ ቅድሚ ስሑር። ጠጠው ኢልካ ሽዑ ኣብ ገዛኻ ኢኻ ዘለኻ፣ ከምዚኣ ዝበልናያ፣ ማሻ ኣላህ፣ ጠጠው ኢልካ ስገድ። እዚኣ ወቕቲ እዚኣ እንታይ እያ? ኣፍደልያ ሱሉስ ኣልኣኺር እዩ። ሱሉስ ኣልኣኺር ኣላህ ስብሓነሁ ወተዓላ يتنزل بجلاله إلى سماء الدنيا። ሰማእ ዱንያ ዝወርደሉ ኣብቲ ሱሉስ ኣልኣኺር እዩ። ሱሉስ ኣልኣኺር ማለት ናይ መጨረሻ ለይቲ ሳልሳይ ፓርት ናቱ፣ ሳልሳይ ፓርት ናቱ መጨረሻ። ስለዚ ኣብዚ እዋን እዚ ይፍተው እዩ ዱዓ ክትገብር፣ እስትግፋር ክትገብር። እቲ ዝበለጸ ተራዊሕ ኣብዚ ክትሰግዳ፣ ቅያም ክትሰግዳ ከዓኒ በረካ ዝዓበየ። ስለዚ ኣልዕሻ ሰጊድና፣ እቲኦም ኣብ ገዛ ዘለና እንታይ ንግበር? ጠዋሊ ኣይንስገድ። እዚ ኣዲሽናል እንታይ እዩ? ኣዲሽናል ኦፒንየን እዩ። ያኒ የጁዝ ኣብቲ ድሕሪ ኣልዕሻ ክትሰግድ፣ ሰጊድካ ክትድቅስ እሞ መሊስካ ከዓ ንስሑር ክትስእ፣ ማፊ ምሽክላ፣ ሽግር የብሉን። ኣማ እቲኦም ነቢ ሰላም ሰላት ናቶም ክመሳሰል ንደሊ እንተ ደኣ ኮይና እንታይ ንግበር? ንደቅስ፣ ዳሕራይ እንታይ ንግበር ተሲእና? كان الشيخ الألباني رحمه الله مع جماعته كان يصلون مثل هذه ኣብቲ عشر الأواخر ሰባት ኣብ ቅያሙ ሌይል መሊሶም ይምለሱ ነይሮም ኣብ መስጊድ፣ ሳሕ? ኣብ መስጊድ ቅያሙ ሌይል ይስገድ ነይሩ። على خلاف العلماء፣ ኣነ ኣብኡ ኣትየ ብዙሕ እንታይ ሽሙ ክገብር ኣይደሊነ። ግን እንታይ እዩ እቲ ኣትድለይ ከሸኽ ኣልባኒ ራእይ ሸሞንተ፣ 11፣ ነዓም፣ 11 ረክዓ ምስ ዊትራ ማለት እዩ። መዓስ ይሰግድዋ ነይሮም? ኣብቲ ሱሉስ ኣልኣኺር። ሕጂ እንታይ ትወስድ ኣለኻ ማለት እዩ? እቲ በረካ ናይ ሱሉስ ኣልኣኺር ትወስድ ኣለኻ። እቲ ዝበለጸ ወቕቲ፣ እቲ ዝበለጸ ናይ እስትግፋር፣ እቲ ዝበለጸ ናይ ቂራኣት ቁርኣን፣ ኩሉ ዘጠቓለለት ከዓኒ ናይ ኩሉ በረካ ዘለዋ ሰላት ስለ ዝኾነት፣ ኣብዚ ክንሰግዳ ከለና እታ ተራዊሕ እንታይ ትኾነልና ኣላ? ሃዛ ማሻ ኣላህ። እዚ ሕጂ ኣብ ገዛ ኣለና። መብዛሕትና ስራሕ ኣብ ገዛ ኮይኑ ዝሰርሕን ወይ ከዓ ጠጦ ዝበለን እዩ። ስለዚ ብዙሕ ዕረፍቲ ክህልወና እዩ። ብዙሕ ኣብ ገዛ ኮፍ ምባል ኣሎ። ስለዚ እንሻ ኣላህ እቲ ለይቲ ኣብ ዒባዳ፣ እቲ ለይቲ ኣብ ዒባዳ፣ እቲ ቀትሪ እንሻ ኣላህ እንታይ ግበር? እቲ ቀትሪ ዕረፈሉ። እቲ ቀትሪ ዓሪፍካ ደሞር እንታይ ግበር? ሓለቀት ቁርኣን ግበረሎም ምስ ደቅኻ፣ ኣዝካር ሰባሕ ወልመሳ ግበር። ወእዚ ብዛዕባ እቲ ክስምዓና ዘይብሉ ተራዊሕ ተገዲፉ እሞ ኸይድካ መጺኻ ኣብ ገዛ ሙሰልሰል ምርኣይ ወይ ከዓ መስጊድ ተዓጽዩ እሞ ኢልካ ናብ ካልእ ላይፍ ምእታው፣ እዚ ካብቲ ራሕማ ናይ ረቢ ዝነጸጎ ጥራሕ እዩ። ንምንታይ ነቢ ስ ሰለም እዚ ሻህር እዚ ይመጽእ ኣሎ፣ ሳሕብ ልኸይር ኣቅብል፣ እዚ ኸይር ዝደሊ ሰብ፣ እዚ ዒባዳ ዝተዓጻጸፈሉ ሻህር፣ ሻህር ሙባረክ ዝኾነ ይመጽእ ዘሎ። ኣብዚ ሻህር እዚ ዘይተቐየረ፣ ኣብዚ ሻህር እዚ ዘይጸዓረ፣ ኣብዚ ሻህር እዚ ዘይተቐየረ፣ ቀይሩ ንስድርኡ ዘይቀየረ ሰብ ኹስራን፣ እዚ ኸሲሩ ኣሎ፣ እዚ ኸሲሩ ኣሎ። ስለዚ ረቢ ስብሓንሁ ወተዓላ ሂቡካ፣ ዕድመ ሂቡካ፣ ዕምሪ ሂቡካ፣ ዓፍያ ሂቡካ፣ ካብዚኦም ንሪኦም ዘለና ኣብ ሽግር ዘለዉ፣ ኣብ ሕማም ዘለዉ፣ ካብኦም ነጻ ገይሩካ፣ ኣብ ገዛኻ ኮፍ ኣቢሉካ ኣሎ። ስለዚ እንሻ ኣላህ ብዝከኣለና መጠን እዚ ገዛና ቢኣ ረመዳንያ፣ ዝተፈለየት ረመዳን፣ ብዝተፈለየ ስምዒት፣ ብዝተፈለየ ዓዚማ ጌርና እንሻ ኣላህ እዚ ገዛና እዚ እንታይ ክንገብሮ፣ ሓይ ክንገብሮ ኣለና። ስለዚ ካልኣይ ኣብ መጨረሻ እንታይ ክብሎ ደሊ፣ ሓዲስ ኩሉ ግዜ ንዘክሮ፣ እቲ ኣብ ዓዲ እንከለና ወሕማም ከይመጻና እንከሎ ኣላህ ስብሓነሁ ወተዓላ ነቢ ዓለይሂ ሰላቱ ወሰላም ዝበሉና፣ إذا مرض أو سافر كتب له مثل ما كان يعمل مقيما صحيحا ዝበሉና ነቢ ዓለይሂ ሰላቱ ወሰላም፣ እዚኣ ኣብ ሓንጎልና ንግበራ። ስለዚ ኣይሰማዓና። እዚ ሽግር እዚ መጺኡ ዘሎ ካብ ኢድካ ወጻኢ፣ ካብ ክእለትካ ወጻኢ ስለ ዝኾነ፣ እቲ ትገብሮ ኣብ ገዛኻ ኩሉ ግዜ እንታይ እዩ? ተዓጻጻፊ ኣጅሪ ኣላህ ስብሓነሁ ወተዓላ ክህበና ኢንሻ ኣላህ ንምነይ። ስለዚ እቲ ገዛውትና ከዓ ከም ዝበልክዎ፣ ፕሮግራምስ ንግበረሉ፣ ፕሮግራም ንግበረሉ። ኣንታ ሰብኣይ፣ ክቐርብ ከለኹ ሰበይተይ ሰሚዓትኒ ትፈልጥን እያ፣ ክትሓፍር፣ ላ፣ ላ፣ ምሕፋር ዝበሃል የለን። ያኒ ካልእን እንኳ ዘይተሓፋፈርካሲ ከመይ ጌርካ ሕጂ ኣብዚ መጺእካ ክትሓፍር? ላ፣ እቲኣ ክእለትካ ግበራ። ጠጠው ብሎም፣ ንደቅኻ ኣክብ፣ ሰበይትኻ ኣክብ፣ ኢማም ኮንካ ኣስግዶም። ኣብ ገዛ ኢማም ኮንካ ኣስግዶም። ኢንሻ ኣላህ እቲ በረካ ክወርድ፣ እቲ ፍቕሪ ክሰፍን ኣብ ገዛ፣ እቲ ሰኪና ከም ዝረኣናዮ ሓዲስ፣ ነቲ ገዛ እንታይ እቲ ኣቶሞስፈር ክቕይር። ስለዚ እዚ ኣብቲ ዒባዳ ዝምልከት እዩ። ኣብ ምግቢ ዝምልከት ነቕልል። ኣንስቲ ካብ ምሉእ መዓልቲ ክሽነ ውዒልክን ምሉእ መዓልቲ ምሸት ከኣ ክሽነ ተምስያ፣ እዚ ዒባዳ እዚ፣ እዚ ሻህር ዒባዳ እዩ እምበር ሻህር ናይ ምግቢ ኣይኮነን። ሻህር ናይ ምግቢ ኣይኮነን። እስኺ ክእለትኪ ትፍነንሉ ወይ ንሰብኣይኪ፣ ላ፣ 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 ሰብኣይኪ ዋላ እንተበለኪ፣ ያኒ ኣዘክርዮ። እዚ ሻህር እዚ ኣብ ህይወትና፣ ያኒ ኣብ ዓመት ሓንሳእ ዝመጻና ዘሎ ንጥዕናናም፣ ንኹሉም፣ ነቲ ኢኮኖሚም፣ ባይ ዘ ወይ፣ እቲ ኢኮኖሚም ሽግር ዘሎ ኣብዚ እዋን እዚ ሽግር እያ ዘላ ሰብ። ስለዚ ኩሉ እቲ መጺኡ ዘሎ ንኸይር እዩ፣ ንዓና መኸየሪና እዩ። ኢንሻ ኣላህ በቲ ዘለና ኣቃሊልና፣ በቲ ዘለና ኣመኣኻኺልና፣ በቲ ዘለካ ያኒ ኩሉ ግዜ እንታይ ግበር፣ ኤግዛጀሬት ከይገበርካ፣ ኢንሻ ኣላህ እዚ ዝመስል ረመዳን ኣብቲ ምግቢ ይኹን፣ ኣብቲ ዒባዳ ይኹን፣ ኣብቲ ቅያሙ ለይል ይኹን፣ ኣብቲ ቂራኣት ቁርኣን ይኹን፣ ኣይክእልን እየ ዝበሃል የለን። እንዳረኣኻ፣ ክትቀርእ፣ ሽግር የብሉን። ከምዚ ዝረኣናዮ ኢንሻ ኣላህ። እዝን ወዲ ካልእን፣ እቲ ካልእ መፍቱሕ እዩ። ሰደቃ፣ ባብ ሰደቃ መፍቱሕ እዩ። ኢንሻ ኣላህ ነቲኦም ክእለት፣ ነቲኦም ሸጊሮም ዘለዉ፣ ካሰተን ኣብ ዓድና፣ ኣብ ሽግር፣ ኣብ ኩሉ ሽግር፣ ኣብ ቁጠባውን፣ ኣብ ሰለማውን፣ ኣብ ኩሉ ሽግር ዘለዉ ብዱዓ፣ እቲ ዱዓ ኩሉ ግዜ መፍቱሕ። ነቲኦም ኣሕዋትና ኣብ እስሪ ቤት ዘለዉ፣ ስጋብ ሕጂ ኣንስቶምን ኣዴታቶምን ሃንቀው ኢለን ዝጽበይኦም ዘለዋ ኣይንረስዓዮም። ኣብዚ ሽግር እዚ፣ ኣብዚ ረመዳን እዚ፣ እቲ ቅያሙ ሌል ክንገብር እንከለና፣ እቲ፣ ኣብ ረመዳን ከይኮነስ ኣብ ኩሉ ግዜ ግን ዝበለጸ ግዜ ይመጻና ኣሎ። ንኣሕዋትና እቲ ዝመልኦሉ ኢዱ ወስ የብል፣ ይስደድ፣ እቲ ዝበለጸ ሰደቃ፣ ነቲ ዶ ኣብ ኦርጋናይዜሽን ዶ ኣብ ካልእ ዶ ኣብ ካልእ ኣይንስደድ። ካሰተን ትግርኛ ተዛረብቲ ንሰምዕ ዘለና ኤርትራውያን ኣሕዋት፣ ዘለካ ኮይኑ፣ ኢንሻ ኣላህ እቲ ሓውኻ ኣውላ፣ እቲ ሰደቃ ንሓውኻ ትሰዶ፣ ሰደቃን ሲላን እዩ። ሰደቃን ሲላን እዩ። ክልተ ኣጅር ኣለዎ። ነቲ ኣብ ካልእ ትሰዶ ግን ሰደቃ ጥራሕ እያ። ስለዚ ነቲ ዘመድካ ተሐጉሶ፣ ካብ ሽግሩ ተቃልለሉ፣ ንዓኻ ከኣ ብጽቡቕ ይዝክረካ ኩሉ ግዜ። ስለዚ እቲ ሰደቃ መፍቱሕ እዩ ኢንሻ ኣላህ። እቲ ዘለና እንታይ ንግበር? ሰደቃ ንግበር። ኣብዚ ሻህር እዚ ዝያዳ ከም ነቢ ሰለላሁ ዐለይሂ ወሰለም ከሪሕል ሙርሰላ፣ ነቢ ሰለላሁ ዐለይሂ ወሰለም ኣብዚ ግዜ እዚ፣ ኣብዚ ረመዳን እዚ እቲ ሰደቃ ክገውፁ ብጣዕሚ ይቋላጠፉን ይጓዩን ከም ዝነበሩ፣ ንሕና እውን ዝኽእለት ዘለዎ ናይ ግድን ኣይኮነን ብዙሕ ክትሰድድ ያ ጀማዓ፣ ናይ ግድን ኣይኮነን እዚኣ። ወላሂ እንታይ እያ እቲኣ ንእሽተይን ብእኽላስን ኣብ ግዜ ሽግርካ ኣፍደሉ ሰደቃ ዝበልዎ ነቢ ሰለላሁ ዐለይሂ ወሰለም፣ በል ኣብዚ ግዜ እዚ እዩ። ኩልና ንፈርሓሉ ዘለና ግዜ፣ ጽባሕ ዶ ከመይ ይኸውን ኣሕዋልና፣ ከምዚ ዶ ከምዚ ኢላ ፓኒክ ዘላ ግዜ፣ ኣብዚ እዋን እዚ وأنت تتصدق تخشى الفقر። እንታይ ኢሎም ነቢ ሰለላሁ ዐለይሂ ወሰለም፣ እቲ ጥሜት ትፈርሕ፣ وترغب الغنى፣ እቲ ክትህፍትም ወይ ከዓ ክትነብር ኢልካ ከዓኒ እንታይ ትገብረሉ፣ ተስፋ ትገብረሉ፣ ክጠምየ ኢልካ ትፈርሓሉ ኣብዚ እዋን እዚ፣ هذا هو أفضل الصدقة፣ ሰደቃ ክተውፅእ ኣብዚ እዋን እዚ እዩ። ስለዚ ኣብዚ እዋን እዚ ነቲኦም ኣሕዋትና፣ ነቲኦም ተሸጊሮም ዘለዉ ብክእለትና ክንሰድድ፣ ካሰተን በቲኦም ኣቓርብ ናትና ንጀምር፣ በቲኦም ኣሕዋትና፣ በቲኦም ሓፍትና፣ በቲኦም ሓወቦታትካ፣ ሓትነታትካ፣ በቲኦም ሙሕታጁን ዝኾኑ ብኦም ክትጅምር። ብምቕጻል ዱዓ ከም ዝበልክዎ ነቲኦም ኣሕዋትና ኣይንርስዕ። ሰደቃ ሃከዛ፣ እቲ ሰለዋት ከም ዘለዎ ነቢ ዓለይሂ ሰላቱ ወሰላም ከምዚ ሓዲስ ዝረኣናዮ ሓዲስ ሙሳ ኣልኣሽዓሪ ኣብ ሓዲስ ቡኻሪ ስጋብ እቲ ኩነታት ሃዲኡ ስጋብ ንምለስ ኣብ ኩነታትና ኣብሽር ቢቀውል ነቢ ዓለይሂ ሰላቱ ወሰላም ልክዕ ከምቲ ኣብ መስጊድ ንሰግዶ ዝነበርና ኣብ መስጊድ ትሰግዶ ዝነበርካ ከምኡ 27 ደረጃ እዩ ኣላህ ስብሓነሁ ወተዓላ ዝጸሓፈልና። እዚ ደሸግር ወይ ከዓ ደተሓሳስብ ነገር የለን። ሊቀውል ነቢ ዓለይሂ ሰላቱ ወሰላም። ብምቕጻል ማሻ ኣላህ እቲኦም ዑምራ ዝኸይድ ዝነበረ፣ እቲ ኢዕቲካፍ ዝወጽእ ዝነበረ፣ ኢንሻ ኣላህ እቲ ኣብ ገዛኻ ኮንካ እንታይ ግበር? ኣብ ገዛኻ ኮንካ እቲ ዒባዳ ናትካ ኣጠንክሮ፣ እቲ ዒባዳ፣ እቲ ቂራኣ ናትካ ኣዛይዶ፣ ኣብ ሒፍዝ ግዜኻ ኣጥፍኣዮ። ወኩሉ ዒባዳ ትግበር ነገር ኣብ ገዛ ግበር፣ ኣብ ገዛ ግበር። ካብቲ ሓደ ጥቕሚ ናይ ገዛ ብዒባዳ ወይ ከዓ በቲ ነዋፍል ኣብ ገዛኻ ትገብሮ፣ ዑለማ እንታይ ይብሉ? ነቲኦም ኣቆልዑ ዘለዉ ክትምህሮም። እስኻ ኩሉ ግዜ መምህር ኢኻ ናይ ደቅኻ። እስኻ መጺኻ ሱና ኣብ ገዛኻ ክትሰግድ እንከለኻ፣ ክትቀርእ እንከለኻ፣ ቅያም ሌል ክትስእ እንከለኻ፣ እቶም ደቅኻ ኣይምሰልካ፣ ኩሉ ነገር ሪከርድ እዮም ዝገብርዎ። ኩሉ ነገር ይርእይዎ እዮም። ጽባሕ ንግሆ እንታይ እዮም ግበር ክትብልዎ እንከለኻ፣ ጠዋሊ ሂዝ ሬዲ። ንምንታይ? እስኻ ናቱ እንታይ ኢኻ? ናቱ ምሳሌ ኢኻ፣ ናቱ ሮል ሞደል ኢኻ። ስለዚ ኣብ ገዛ ምስጋድ ነዋፍል፣ ሕጂ እዚ ዝመጻና ዘሎ ረመዳን ኣብ ገዛና ሓይ ንግበሮ። ኣብ ገዛና ብዝከኣለና መጠን እቲ ረመዳን ሶሳይቲ ኣብ ገዛና ብዝበለጸን ብሃዋሁ ብኢማንያት ኣትሞስፌር ዝተመልአን ከምዚ ዝበልናዮ፣ ካብ ስያም ጀሚርካ፣ ቂራኣት ቁርኣን ጀሚርካ፣ ሰለዋት ጀማዓ ምስ ደቅኻ ኣኪብካ፣ ወተራዊሕ ከም ዝረኣናዮ፣ እንሻ ኣላህ ጁዙእ ቅራእ እንዳረኣኻ፣ ሕፍዚ ዘይብልካ እንዳረኣኻ ሽግር የብሉን። ዳሕራይ ተራዊሕ ኣብቲ ኣኽር ለይል እንተግበርናዮ ዝተመረጸ እዩ። ግን ቀዳማይ ድሕሪ ልዕሻ እንተገበርካዮም ሽግር የብሉን። ኣልሙሂም እንታይ እዩ? መሳጊድ ተዓጽዩ ኢልናሲ ልብና ኣይተዓጾ። መሳጊድ ተዓጽዩ ተራዊሕ ምስኣ ተዓጽያ፣ መሳጊድ ተዓጽዩ ጀማዓ ተዓጽያ ምስኣ፣ ላ፣ ከምኡ ዝበሃል የብልናን። እንሻ ኣላህ ሓደ ነገር መንገዲ ኣላህ ስብሓነሁ ወተዓላ ምስ ዝዓጹ ካልእ መንገዲ ይኸፍተልካ እዩ። ስለዚ እዝን ኣነ ዘኪርዮ ዘለኹን እንሻ ኣላህ ካብ ካልኦት ዱዓትን እትሰምዕዎ እንሻ ኣላህ በዚ ተሓጋጊዝካ በዚ መንፈስ መቀራርቦ ጌርና እንሻ ኣላህ ብዝዓበየ ቶባ ኢልና ኣሕዋትና ኣሕዋት ተፋቒርና ካብዚ ሽግር እዚ ዘለናዮ ንኽንወጽእ በቲ ዱዓናን በቲ ተግባርናን እንተ ደኣ ማች ገይሩ እንተ ደኣ ሰሊሑ ኣሕዋልና ኣላህ ስብሓነሁ ወተዓላ ካብዚ ሽግር እዚ እንታይ ሞር ናትና ተቐይርናሉ፣ ኣስተፊድናሉ፣ ህይወትና ተቐይርናሉ፣ ኣንስትና ተቐይረን፣ ደቅና ተቐይረን፣ ካብ ሕማቕ ዝነበርናሉ ናብ ዝለዓለ ኸይድና እንወፅኣሉ ኩነታት ክንገብሮ ክንክእል ኣለና። أسأل الله سبحانه وتعالى أن يوفقنا لما يحبه ويرضاه. وصلى اللهم وسلم وبارك على سيدنا محمد وعلى آله وصحبه وسلم. والسلام عليكم ورحمة الله وبركاته.